ሰላም፣ ከመይ ውዒልኩም ዝኸበርኩም ተኸታተልቲ መደብ ናይዛ ቻነል? እምበኣር ክንሎማዓንቲ ከመይ ጌርካ ንጓል ኣብ ናይ ስምዒታት ፍቕሪ ተእትዋ ዝብላ ቀዳማይ ክፋል ሒዘልኩም ናባኹም ቀሪበ ኣለኹ። ክሳብ ፍጻመ እዛ ቪድዮ ምሳይ ኮንኩም ክትከታተሉኒ ብኽብሪ እንዳዓደምኩ፣ ሌትስ ጎ ናብቲ ቪድዮ። ቅድሚ ናብዛ ቪድዮ ምእታወይ፣ ከምዚ ትርእይዎ ዘለኹም ኣብዛ ቻነል ዳርጋ 90% ሳብስክራይብ ከይገበርኩም ትርእዩ ዘለኹም ቪድዮ፣ 10% ድማ ሳብስክራይብ ጌርኩም ዘለኹም። በዚ ኣጋጣሚ ነዞም 10% ሳብስክራይብ ዝገበርኩም ኣዝየ ኣዝየ ዘመስግነኩም። ነቶም 90% ድማ ነዚ ዝሰርሖ ዘለኹ ስራሓት ብዝበለጸ ክትድግፉኒ ትኽእልሉ መገዲ ኣብዛ ቻነል ሳብስክራይብ ምግባር፣ ነዚ ቪድዮታት ሼር ምግባርን ላይክ ምግዳፍን እዩ እሞ ደገፍኩም ኣይፈለየኒ። ቀዳማይ፣ ምስ ጓል ክትላለ ከለኻ፣ ንሓንቲ ጓል ክትፈልጣ ከለኻ፣ ኣብቲ መጀመርያ ክትገብሮ ዘለካ ቢ ዮርሰልፍ። ልክዕ ንነብስኻ ከም ነብስኻ መሲልካ ክትቀርባ ኣለካ። በቃ መን ምዃንካስ ክትፈልጥ ኣለዋ ማለት እዩ። Be natural and honest about who you are so she can connect with the real you, not fake version። እዚ ክብለና ከሎ ከዓ ናይ ብሓቂ ዝኾነ ናትካ ጠባይ፣ ዝኾነ ናትካ ባህሪ ከይሓባእካ፣ በቲ ልክዕ ጠባይካ፣ በቲ ልክዕ ባህሪኻ እንድሕር ነታ ጓል ቀሪብካያ፣ እቲ እስኻ ፌክ ዝኾንካ ደይኮነስ፣ እቲ ናይ ብሓቂ እስኻ መን ምዃንካ እያ ትፈልጠካ ዘላ። በዚ ከዓ ምስቲ ናይ ብሓቂ ንስኻ ድማ ኮኔክሽን ትገብር ወይ ከዓ ዝኾነ ዝምዳዊ ርክብ ትገብር ማለት እዩ። ካልኣይ፣ talk the way you normally do instead of trying to sound cool። ምስኣ ክትዕልል ከለኻ፣ ክትዛረብ ከለኻ፣ ልክዕ ከምቲ ባህሪኻ ንዓኣ ስለ ዝመጸት ድምጽኻ ቀይርካ ዲኻ ወይ ኣዘራርባኻ ቀይርካ ዲኮንካ ክትቅይራ ዘለኻሲ፣ መታን ንስኻ መን ምዃንካ ንኽትፈልጥ፣ ልክዕ ከምቲ ኩሉ ትዛረቦ ከም ኖርማል ትዕልሎ ዘለኻ ሰብ ከምኡ ኮንካ ክትቀርባ ኣለካ። እንታይነትካ ክትፈልጥ ኣለዋ፣ ጠባይካ ቁሩብ ክትፈልጥ ኣለዋ፣ ምስቲ ሓቀኛ ባህሪኻ መታን ክትራኸብ ማለት እዩ። Share your real interests, music, game, hobbies። እዚ ካብ ምስኣ ክትዕልል ከለኻ ድማ ናይ ብሓቂ እንታይ ዓይነት ኢንትረስት ከም ዘለካ፣ ኣብ ጌምስ ድዩ፣ ኣብ ናይ ናጻ ግዜ ትሕልፈሉ ነገራት ድዩ፣ ወይ ኣብ ሙዚቃታት እንታይ ዓይነት ሙዚቃታት ከም ትሰምዕ፣ እቲ ናይ ብሓቂ ባህርኻ ንኽትላለዮ ይሕግዘካ ማለት እዩ። ብድሕሪኡ do not pretend like things just because she does። ዝኾነ ነገር እሳ ትፈትዎ ነገር መፅያ፣ ኦ ከምዚ ይፈቱ እየ ገለ እንድሕር ኢላትካ፣ እስኻ ከዓ ስለ እሳ ዝፈትዎ ኢልካ ደይ ትፈትዎ ከለኻ ዝኾነ ነገር ፈትዎ ኢልካ ምስኣ ክትሰማማዕ የብልካን። ነቲ ሓቀኛ ናትካ ባህርኻ፣ ሓቀኛ ኣካይዳኻ፣ ሓቀኛ ትፈትዎን ዘይትፈትዎን መታን ክትፈልጥ፣ ዋላ እሳ ፈትያቶ ከላ እንድሕር እስኻ ደይፈተኻዮ፣ ኦኔስት ኮንካ ብቕንዕና፣ ኦኬ ንዓኺ ደስ ኢልኪ ግን ንዓይ ደስ ኣይብለንን እዩ ኢልካ ምስኣስ ኖርማል ኮንካ ክትዛረብ ኣለዋ። ምክንያቱ ነቲ ናይ ብሓቀኛ እስኻ፣ ነቲ ሓቀኛ ባህሪኻ ክትላለዮ ስለ ዝሕግዘካ ማለት እዩ። ካልኣይ፣ show interest in her. People feel valued when you are curious about their life and thoughts። እዚ ከዓ ናይ ብሓቂ ኢንትረስት ክትርኢ ኣለካ። እስኻስ ናይ ብሓቂ ብኣኣ ከም ትግደስ፣ ብዛዕባኣ ክትፈልጥ ከም ትደሊ ክተርኢ ኣለካ ማለት እዩ። ምስኣ ክትዕልለካ ከላ ብዛዕባ ህይወታ፣ ብዛዕባ ዝኾነ ይኹን ሓሳባታ፣ ኣይድያ ናታ ብትኽክል ክትሰምዓ ኣለካ። ከም ኢንትረስት ከም ዘለካ ድማ ክትፈልጥ ኣለዋ ማለት እዩ። Ask about her day and actually care about the answer። ከም ኣብ ኖርማል መዓልቲ ክትሓታ ትኽእል ኢኻ፣ መዓልትኺ ከመይ ነይሩ መዓልትኺ ኢልካ፣ ብድሕሪኡ እንታይ መዓልቲ ከም ዘለዋ ድማ ክትፈልጥ ወይ ከዓ ኢንትረስት ወይ ከዓ ክትግደስ ፈትን። ምክንያቱ ሕማቕ መዓልቲ ተለዋ ከመይ ጌርካ ነታ ሕማቕ መዓልቲ ዝወዓለታ ከም ትርስዓ ክትገብር ትኽእል፣ ወይ ሕጉስቲ መዓልቲ ተውዒላ ድማ ከመይ ጌርካ ምስ ተሓጎሳ ምስኣ ክትሕጎስ ትኽእል ስለ ዝሕግዘካ ማለት እዩ። Ask what she enjoys doing in her free time። ኣብ ናጻ ግዜታታ እንታይ እንታይ ተግባራት ከም ተዘውትር ክትሓታ ኣለካ። ምክንያቱ ብሓንሳብ ኮንካ ምስኣ ወይ ከተተግብሮ ወይ ከዓ ምስቲ እስኻ ትገብሮ ኣብ ናጻ ግዜታትካ ሓደ ዓይነት ተኾይኑ ብሓንሳብ ዝኾነ ግዜ ከተሕልፉ ስለ ትኽእሉ ማለት እዩ። Ask her opinions, movies, music, topic and listen። ብዛዕባ ሓሳባት ናታ እንታይ ዓይነት ሓሳብ ኣለዋ፣ ብዛዕባ ሙዚቃ ይኹን ብዛዕባ ዝኾነ ርእስቲ ወይ ብዛዕባ ፊልምታት ሕተታ እሞ፣ ግን ናይ ብሓቂ ከዓ ክትፈልጣ ፈትን ወይ ከዓ ክትሰምዓ ፈትን፣ እቲ ናታ ሓሳብ ክተኽብሮ ወይ ከዓ ክትሰምዖ ፈትን ማለት እዩ። ሳልሳይ፣ listen carefully። Good listening shows respect and builds deeper connection። ሓደ ሰብ ጽን ኢሉ እንድሕር ትሰምዐካ ከሎ ኩሉ ግዜ ሪስፔክት የርእየካ ኣሎን ወይ ከዓ ተገዳስነት ኣብቲ ትዕልሎ ዘለኻ ዕላላት ከም ዘለዎ ስለ ዝገልጽ ዲፕ ኮኔክሽን ትገብር ማለት እዩ። ዕሙቕ ዝኾነ ዝምድና ወይ ከዓ ዕሙቕ ዝኾነ ርክብ ንክትገብር ይሕግዘካ ማለት እዩ። Let her finish speaking without interrupting። እሳ ክትዛረብ ከላ ድማ ብዘይ ኣገዳሲ ነገር ኢንተራፕት ወይ ከዓ ኣይትኹለፋ። ክሳብ ዝኾነ ነገር ክተዕልለካ ከላ ክሳብ ተዛሪባ ትውድእ ጽን ኢልካ ስማዕ። ምስ ወደአት ድማ እስኻ ዝኾነ ነገር ክትዛረብ ማለት እዩ። ኣብ መንጎ ዘረባኣ ግን ኣይትኹለፋ። Remember details, example, her favorite food or hobby። ዝኾነ ይኹን ናታ ደቀቕቲ ነገራት ዘዕለለትካ ክትዝክሮ ፈትን። ንኣብነት እንታይ ዓይነት መግቢ ከም ትፈቱ ወይ ከዓ እንታይ ዓይነት ሆቢ ከም ዘለዋ ወይ ኣብ ናጻ ግዜኣ እንታይ ከም ተዘውትር ማለት እዩ። Ask follow up questions like, "Why do you like that?" ኣብ ዝኾነ ነገር ከተዕልለካ ከላ፣ ብዛዕባ ዝኾነ ህይወታ ከተዕልለካ ከላ፣ ንኣብነት እንድሕር ሙዚቃ ጊታር ምፅዋት ትፈቱ እየ እንድሕር ኢላትካ፣ ንኣብነት ስለምንታይ ጊታር ትፈትው ኢልካ ከም ፎሎው ኣፕ ወይ ከዓ ከም ቀፃልነት ዘለዎ ሕቶ ክትሓትት ኣለካ። ምክንያቱ ሓደ ሓደ ግዜ ኣብ ከምኡ ዕላላት ዝመፅእ እቲ ምክንያት ክትነግረካ ከሎ ምስ ሰብ ኣዕሊላትሉ ዘይትፈልጥ ዕሙቕ ዝበለ ዕላል ስለ ዝኸውን፣ ንዓኻ ከዓ ምስቲ ምስኣ ዘለካ ኮኔክሽን ንኽዓቢ ይሕግዘካ ማለት እዩ። ራብዓይ፣ be confident. Confidence show you are comfortable with yourself and makes you more attractive. ንስኻ ብዛዕባ ነብስኻ ሙሉእ ተኣማንነት ሃሊካ እንድሕር ምስታ ጓል ተዕልል ኣለኻ፣ ንሓንቲ ጓል እዚ ብጣዕሚ ሰሓቢ እዩ ማለት እዩ፣ ኣትራክቲቭ እዩ። Maintain eye contact when talking. ምስኣ ክተዕልል ከለኻ ድማ ዓይኒ ዓይና ክትጥምታ ኣለካ ወይ ከዓ ናይ ምጥማት ኣዕንቲ ክተቋርፅ የብልካን ማለት እዩ። እዚ ክበሃል ከሎ ከዓ ፈጠጥ ኢልካ ደይኮነስ፣ ግን ኣብ ዝበዝሐ ግዜ ዓይኒ ዓይና ክትጥምታ ኣለካ። ነቲ ዝኾነ ክተዕልላ ከለኻ ከዓ ፎሎው ከም ትገብራ ዘለኻ ንክትርዳእ ማለት እዩ። Speak clearly and not quietly. ምስኣ ክተዕልል ከለኻ ድማ ብጣዕሚ ንፁር ዝኾነ ዕላል ክትዛረብ ኣለካ። ንፁር ዝኾነ ዘራርባ፣ ከም ትሕት ኢልካ ወይ ከዓ ድምፂ ትሑት ዝኾነ ዘረባ ክትዛረብ የብልካን ማለት እዩ። እቲ ዝደለኻዮ ግልፂ ኮንካ ክትዛረብ ኣለካ። ድምፅኻ ድማ ትሑት ክኸውን የብሉን ማለት እዩ። Start a conversation instead of always waiting. ኩሉ ግዜ ንሳ ክትዛረበካ ጥራይ ክትፅበ የብልካን። እስኻ ከዓ ዝኾነ ይኹን ኣርእስቲ ከተንክሳ ትኽእል ኣለካ። ምስኣ እሳ ተንኪስካያ ዝኾነ ነገር ክትቅፅል ስለ ትኽእል፣ ወይ ከዓ እሳ ጥራይ ዝኾነ ነገር ከተዕልለካ ኣይትፀበ። ሓደ ሓደ ግዜ ከዓ ንስኻ ከተዕልላ ኣለካ ማለት እዩ። ሓምሻይ፣ look clean and neat. Your appearance create the first impression before you even speak. እዚ ክብለና ከሎ ከዓ ኣብ ደጋዊ ትርኢትካ ክትግደስ ኣለካ። ብፍላይ ምስኣ ክትራኸብ ከለኻ፣ ብፍላይ ኣብ መጀመርታ ንዓኣ ክትረኽባ ከለኻ፣ እቲ ቀዳማይ ዝግበር ኢምፕሬሽን ወይ ከዓ ብዛዕባ ናትካ ስእሊ ትወስዶ ብጣዕሚ ኣገዳሲ እዩ ማለት እዩ። ምክንያቱ ልዕሊ እቲ ዘረባ እቲ ስእሊ ቀዳምነት ትወስዶ ናትካ ስለ ዝዓቢ ማለት እዩ። Wear clean, well fitting clothes. እቲ ክዳውንትኻ ትኽደኖ ድማ ብጣዕሚ ፅፉፍ፣ ንዓኻ ድማ ዓቐንካ ወይ ከዓ ፅቡቅ ገይሩ ዝኣኽለካ ክዳውንቲ ክትክደን ኣለካ። Keep good hygiene, shower, deodorant, fresh breath. እዚ ከዓ ምስኣ ክትራኸብ ከለኻ ከዓ ኣብ ፅፈትካ ክትግደስ ኣለካ። ኩሉ ግዜ ሻወር ጌርካ፣ ዲዶራንት ጌርካ፣ ናይ ፍሬሽ ብሬዝ ድማ ክህልወካ ኣለዎ ማለት እዩ። ኣፍካ፣ ስንኻ ፀሪኻ፣ ፀጉርኻ ተቐማቒምካ፣ ገፅካ ፋሕሺኻ ደይኮነስ ገፅካ ቅብኣ ተለኺኻ ንኸይፍሕሹ ምስኣ ኣብቲ ናትካ ኣፒረንስ ቁሩብ ተገዲስካ ክትከይድ ኣለካ ማለት እዩ። Keep your hair and overall look tidy. ዝኾነ ይኹን ናትካ ወንጨርጨር ዝበለ ወይ ከዓ ልዕሊ ዓቕን ዝበቆለ ጨጉሪ፣ ጭሕሚ፣ ገለ መለስ ክረኣየካ የብሉን፣ ክረኣያ የብሉን ማለት እዩ። ንስኻ ፅፍፍ ኢልካ ተቐማቒምካ ገለ ክትረኽባ ኣለካ ማለት እዩ። እምበኣርከስ ዝኸበርኩም ተኸታተልቲ መደብ ናይዛ ቻነል፣ ናይ ሎማዓንቲ ዝበልክዋ መደብ ኣብዚኣ ዛዚማ ኣላ። ከምቲ ልሙድ ነዚ ዝሰርሖ ዘለኹ ስራሕ ብዝበለፀ ክትድገፉኒ ትኽእልሉ መገዲ ነዚ ቪድዮ ሸር ምግባር፣ ሳብስክራይብ ምግባር፣ ላይክ ምግባር እዩ እሞ ደገፍኩም ኣይፈለየኒ። ክሳብ ዝመፅእ ዘሎ ቪድዮ ንራኸብ። ሰሰናዩ።